ወንተባዕታይ ኣብ ሓዳሩ ከማሎ ዘለዎ ኣገዳሲ ነገራት ቀዳማይ ንሰበይቱ ልክዕ ከም ነብሱ ክሪያን ከፍቅራን ክሕንቅቓን ኣለዎ ካልኣይ ወትሩ ክትሕጉሳ ክትዕር ኣለካ ማለት ከምታ ንነብስኻ ክትሕጉሳ ትደልያ ንዓኣ ድማ ዝተኻለካ መጠን ክትሕጉሳ ክትክእል ኣለካ ሳልሳይ ወትሩ ኣብ ጎና ኩን ንጉሆን ምሸትን ገጻ ክትርኢ ከለኻ ካብ ገጽካ ሓጎስ ከም ተንብብ ግበራ ወላ ሓሲብካ እንከሎ ፍሽኽ ተልምዳ ኣለካ ራብዓይ ብሽማ ምጽዋዕ ኣቋርጾ ዓለመይ ሃኒተይ በላ ምክንያቱ ዓለምካ ንሳ እያ ሓምሻይ ኣብ ዝኾነ ግዜ ክትጭናቕ ከላ ሱቕ ኢልካ ስምዓያ ኣብ ተግባርካ ድሌታ ኣማላላ ሻድሻይ ቅድሚ ናይ ዴታታት ጽድያት መምጽኡ ናይ ሄርሞንስ ምቅያር ስለ ዘጋጥም ጠበያ ይቐጥን እሞ ጸገማ ተረዳኣላ ሻብዓይ ኣብ ድንግልና ኣይትገደስ ኣብ ፍቕሪ ተገደስ ከመይ ጌራ ዘይኮነ ከመይ ያላ በል ምክንያቱ ድንግልና ብሴክስ ጥራይ ከም ዘይፈርስን እመን ሓደጋ ከም ዘጋጥማኻ ኣይትረስዕ ስተራይኻ ሻሙናይ ኣብ ነብስኻ እትደልዮ ጽቡቕ ነገር ንበዓልቲ ቤትካ ግበረላ ምክንያቱ ዋልመን ዘይኮነት ዘይትመን ስለ ትበሃል ታሽዓይ ጽፉፍ ኩን ኣብ ኣከዳድናኻ ተገደስ ንሰበይትኻ ኣኹርዓያ ከምቲ ክትኹርዓካ ትደሊ ዓስራይ ንግሆ ንስራሕ ክትከይድ ከለኻ ኣብ ግንባራን ኣብ መብልዒ ኣፋን ሰዓማ ዓሰርተ ሓደ ኣብ ስራሕ ክትምለስ ከለኻ ውን ከምኡ ድገማ ወትሩ ብቐብጥሮት ትጸዋዓያ ዓሰርተ ክልተ ኣይትጸወገላ ምስ ሰበይትኻ ከም ድላይካ ተጻወት ሕማቕ ባህርያት ኣይተርእያ ኣይትኹርዓላ ኣብ ደገ ግን ፎኪስ ኣይትኾን ዓሰርተ ሰለስተ ከም ተፍቅራ ወትሩ ግለጸላ ኣብ እዝና ቀሪብካ ህያበይ ሓላለይ ናተይ ናይ በይነይ ዓለመይ ኢልካ ሕሹኽ በላ ዓሰርተ ኣርባዕተ ይዕበይ ናስ ሃንደበት ህያባት ኣበርክተላ ዓሰርተ ሓሙሽተ ኣብ ናይ ገዛ ስራሕ ኣብ ጎና ኮይንካ ከይተፈለኻ ሓግዛ ድኻማ ድኻምካ ምዃኑ ፈሊጥካ ኣለይ መለይ በል ምስኣት ስራሕ ገዛ ንዓኻ እውን ከም ዝምልከተካ ፍለጥ ዓሰርተ ሽዱሽተ ኣብ ናይ ጽምዋ ቦታ ወሲድካ ኣዘናግዓያ ጓል ኣንስተይቲ ዓልየት ናይ ቆልዓ ከም ዘለዋ ተረዲእካ ልክዕ ከም ቆልዓ ተጻወት ምስኣ ዓሰርተ ሸውዓተ ዝኾነ ጌጋ ምስ ትፍጽም ኣይትግናሓያ ብፍሽኽታ ብጥዑም መልሓስ ርእሳ እንዳደረስካ ጌጋ ኣርማ ዓሰርተ ሸሞንተ ቅድሚ ምድቃስኩም ጥዑም ዕላል ይዕልላ ወትሩ ከም ትስሕቕ ግበራ ዓሰርተ ትሽዓተ ኣብ ሳሎን ይኹን ኣብ ካልእ ግዜ ብሓደ ትገብሮ ዕላል ወትሩ ምስ ሃሪ ጸጉራ ተጻወት ርእሳ ብስለው ድረዛ ኣብ ኣፍ ልብኻ ኣደቅሳ ሙሉእ ኣካላታ ዳህስሶ ትንፋስካ ኣብ ክሳዳ ኣስተንፍሶ ጽባቐ ኣስተማቕሮ ወትሩ ጽባቐ ናታ ግለጸላ ዕስራ ጓል ኣንስተይቲ ቀልጢፋ ስለ ዘይትረስን ንኽትረስን ግዜ ሃባ ኣካላት ጓል ኣንስተይቲ ኩሉ ንስምዒታ ዘንቀሳቕስ ምዃኑ ኣሚንካ ንኹሉ ዳህሲስካ መትንን ስምዒታን ኣጽንዓዮ ዕስራን ሓደን ንስጋዊ ርክብ ኣይትተሃውኽ ከምቲ ናትካ ስምዒት ካብኡ ንላዕሊ ከም ዘለዋ ተረዲእካ ሶኬት ምስኳዕ ኣይትተሃውኽ ኣብቲ ናትካ ረስኒ ክሳብ ታቱ ተጸበያ ዕስራን ክልተን ኣብ ግዜ ስጋዊ ርክብ ድሌታታ ክትገልጽ መንገዲ ክፈተላ ከምዚ ይጥዕመና በዚ ይሕሸና እንተበለትካ ኣይትግናሕያ ብታሕጓስ ድሌታ ኣማላኣላ ንስኻ ኢኻ ሓላላ ካባኻ ሓሊፋ ንመን ስምዒታ ክትገልጸሉ ደሊኻ ትእዛዛ ኣኽብረላ ዕስራን ሰለስተ ድሕሪ ስጋዊ ርክብ ብሓባር ነብስኹም ከም ትሕጸቡ ግበር ኩሉ ኣካላታ ልክዕ ከም ቆልዓ ሕጸባ ሓቒፍካያ ደቅስ ሕቖኻ ኣይተሃባ ዕስራን ኣርባዕተ
ኣብ ግዜ ጽግያት ናይ ኣዴታታ ክመጻ ከሎ ከም ቀደምካ ሓቂፍካ ደቅስ ለቕመጥመጥ ግን ኣይትበል 25 ኣብ ግዜ ሕማማ ወትሩ ኣብ ጎናኹን ንበይና ኣይትግደፋ ኣጆኺ ኢልካ ተጥዕሙ ኣዕሊልካ ሕማማ ረሳዕያ 26 ኣብ ኣከዳድናኻ ተገደስ ጽሩይን ጽፉፍን ኩን ብራሽ ተጠቀም ካልስኻ ብተደጋጋሚ ኣጽሪ ጸጉርኻ ኣስተኻኽል ሓደ ዓይነት ጨና ድማ ኣዘውትር ከምቲ ክተኹራዓካ ትደሊ ንስኻ እውን ኣኹራዕያ ወድመን ዘይኮነስ ሰብኣይ መን እዩ ስለ ትበሃል 27 ኣብ ግዜ መግቢ በይንኻ ኣይትብላዕ ምስ ሰበይትኻ ብሓባር ብላዕ ብኢድካ ኣኾልሳ ጥዑም መግቢ ከዓ በላ ልባ ባህ ክብላ 28 ዝኾነ ሓሳብ ትህበካ ኸላ ኣይትንዓቃ ሓሳባ ሱቕ ኢልካ ተገዲስካ ስምዓያ ዋላ ዘይከውን ይኹን ጽቡቕ ሓሳብ ኢልካ ኣተባብዓያ 29 ንስድራ ልክዕ ከም ስድራኻ ኣኽብረላ ኣብ ገዛኻ ዓዲምካውን ኣእንግዶም 30 ዝኾነ ጌጋ ምስ ትፍጽም ኣብ ቅድሚ ሰባት ኣይትግናሓያ ንበይና ፈሊኻ ብጥዑም ልሳንካ ጌጋኣ ኣርማ 31 ካብ ዝኾነ ወልፊ ብዝተኻለካ መጠን ወልፍታት ተጠንቀቕ ግዙእ ናይ ወልፍታት ኣይትኾን 32 ካብ ስራሕ ወፃኢ ልዕሊ ዓቕን ኣይተማሲ ብእዋኑ ንገዛኻ ምእታው ኣዘውትር 33 ሽግር ወይ ዘይሰማምዕ ምስ ዘጋጥመኩም ሳልሳይ ሰብ ኣብ መንጎኹም ከይኣቱ ተጠንቀቕ ምስተኻለካ ሽግርኩም ክትፈትሑ ፀዓር 34 እሙን ኩን ንሰበይትኻ ኸዓ እመና ኣብ ልዕሊያ ቅንጣት ትኹን ጥርጣረ ክትሕድር የብልካን 35 ኣብ መንጎ ክልቲኹም ትገብርዎ ነገር ይፍጽም ዋላ ንተኣምኖ ዓርክኻ ኣይትዕልሎ 36 ምስጢራዊ ኩን ብዛዕባ ሰበይትኻ ምስ ዝኾነ ሰብ ኣይትዕልል ዋላ ምስ ስድራኻ ሕማቓ ንደገ ኣይተውፃላ ባዕልኻ ኣርማ 37 ደኺማ ወይ ሕማም ምሳሕ ይኹን ድራር ከይሰርሐት እንተጸኒሓ ኣይትግናሓያ ክሽነ ሓሊፍካ ባዕልኻ ሰሪሕካ ኣብልዓያ 38 ድሌት ናይ ትምህርቲ ይኹን ናይ ስራሕ እንተልይዋ ኣተባብዓያ ኣብ ጎና ኺንካ ድማ ሓግዛ 39 ዘለካ ነገር ኣይትብቃቐላ ሸል ድማ ጽባቐናታ ንዓኻዩ ጽባቐኻ 40 ሓደ ግዜ ካ ኣብ ጽቡቕን ምዕሩግን ቦታ ወሲድካ ድራር ኣጋብዛ ፍቕሪ ኣጻውታ 41 ንሰበይትኻ በጥረምረም ኣይትበለላ ገጽካ ኣሲርካ ኣይትጸወገላ ሰበይትኻ ማለት ኣካልካ ማለት እዩ ዝኾነ ነገር ደፊራ ምእንቲ ክትብለካ ፍኹስ ደኣ በለላ 42 ኣብ ሓለፍነት ደቅኹም ከኣ ብማዕረ ተሰከሙ ኣደ ክትቀጽዕ ከላ ንውሉዳ ጸግዒ ወድኻ ኣይትሓዝ ንዓዓ እውን ውላዳ ምዃኖም ኣይትዘንገል ከምዚ እንተኾይኑ ፍትሕ ብኣፍ ደገ ገዛኹም ኣይክትሓልፍን እያ እዚ እዩ ፍቕሪ ዝበሃል እምበር ኣታ ንዓኻ እንዴ ናይ ማይ ናይ ልቺ መፂሎ ክፈሎ እንዳበልካ ኣይኮነን እሱ ኸኣ ኣትገልጣም ክሳብ ሕጂ ምሳሕ ይስራሕክን ኣብ ኣዴኺ ጸኒሕኪ እንታዴኺ እንድዕላ ኣዴኺ እንዳበልካ ሓዳር ዝመጽእ ሓዳር ተኸኢልካን ተኸባቢርካን ተፈቒርካን ዓለመይ ሓላለይ ዝያዳይ መቐረተይ እንዳበልካ እዩ እሱ ጌርካ እኳ ኣይተኻለን ስለዚ
أب حدار مكيوارن مفقق قارن تزيله فح يا تبل حداركم إيو كبركم ومو حداركم دا أخبرو أب لبي يحضرو ودحنكم. Thank you.